ጓል ትረኽቦ። ኣብ ሓቂ ዝተመርኮሰት ትረኻ። ታሽዓይ ክፋል። ወትሩ ረቡዕ ረቡዕ። ጸሓፍን ተራኽን መምህር ደሴ ገብረ ኪዳን ወዲ ሕቡር። ዝኸበርኩምን ዝኸበርክንን ተኸታተልቲ ናይዛ ትረኻ፣ ኣብ ዝሓለፈ ረቡዕ ሻሙናይ ክፋል ኣነን ዮሃናን ተራኺብና ሻሂ ክንሰቲ ንከተማ ባጽዕ ከም ዝኸድናን፣ ዮሃና ገለ ካብ ክፋላት ታሪኽ ህይወታ ከም ዘዕለለትንን፣ ክልቴና ጽቡቕ ዕላል ጀሚርና ከይተረዳኣና ኣብታ መዘናግዒ ግርማይ ለባ ከም ዝበጻሕናን፣ ጥርሙዝ መሓዛ ዮሃናን ይጽበዩና ስለ ዝነበሩ ከም ዝደንጎናዮምን፣ ቀልጢፍና በጺሕና ኣርባዕቴና ተተሓሒዝና ኣብታ መዘናግዒ ኣቲና ደስ ዝበለና ጠሊብና ንጽበ ከም ዝነበርናን ኣብጺሐ እየ ገዲፈኩም ነይረ። ሎሚ ድሮ ሩብዕ ኣኺሉ ኸኣ ታሽዓይ ክፋል ትቕጽል። ኣብቲ መዘናግዒ ንሓደ ሰዓትን ፈረቓን ዝኸውን ተዘናጊዕና። ሕሳብ ካብ ጥርሙዝ ዓርከይ ዝወሰድክወን ናቕፋ ስለ ዝነበራኒ፣ ናይ ኩልና ባዕለይ እየ ተሓሚለዮ። እታ መዘናግዒ ግርማይ ለባ ምስ ኣዝያ ተንኪፋትኒ ዝነበረት ደርፊ ተስፋይ ፍሒራ። ትብል ጥዕምቲ ሙዚቃ እናተደረፈት ገዲፈያ ንስጋለት ቀጣን ገጽና ተበገስና። ኣነ ምስ ነብሰይ እቲ ዕላል ምስ ዮሃና ብኸመይ ከም ንቕጽሎ እናሓሰብኩ ከለኹ፣ ዮሃና ካብ መሓዛኣ ትርፍ ኢላ፣ "እቲ ዓንተወይ ዘቋረጽናዮ ዕላል ዶ ንመልኣዮ?" እናበለት ብየማነይቲ ጎነይ ተመዓራረየት። ጥርሙዝ ዓርከይ ነዛ ዕድል እዚኣ ኣለልዩ ዓይኑ ጽቕጥ ኣቢልለይ፣ ሓንቲ ስጉምቲ ሪትለስ ብምግባር ናብታ ትኽተለና ዝነበረት መሓዛ ዮሃና ተሓወሰ። ዮሃና ነቲ ዝደልዮ ዝነበርኩ ዕድል ባዕላ ብምፍጣራ፣ ካብ ንቡር ንላዕሊ ኣብ ልበይ ቦታ ሃብክዋ። ፍትወተይ ከኣ ኣብ ልዕሊኣ ጥርዙ በጺሑ ነበረ እሞ፣ ከም ኣንበሳ ዝቐተለ ሓኔታይ ንኣካላተይ ሓበንን ጅግንነትን ውርስ ከብለኒ ተፈለጠኒ። ዮሃና ባዕላ ዘረባ ብምጅማር፣ ናይ ስድራኣን ካብ ነብሳ እትፈልጥ ዘሕለፈቶ መስገደል ህይወታት ከተዘንትወለይ ምስ ጀመረት፣ ምስቲ ቁሩብ ኣንኪሳትኒ ዝነበረት ታሪኽ ህይወታ ተረዲኤ ብጽሞና ክሰምዓ ተገደድኩ። ዮሃና ነተን ብግቡእ ተመሺጠን ከም ጭራ ፈረስ ለሽ ኢለን ንኽልተ እንግድዓ ተጻዒነንኦ ዝነበራ ጸጉሪ ርእሳ ነስነስ እናበለት ብቃና ዝተሓወሶ ኣዝዩ ጥዑም ድምጺ ብቕደም ተኸተል ታሪኽ ህይወታ ከተዘንትወለይ ጀመረት። ዮሃና ብዙሕ ንሓንጎልካ ዝትንክፍ ዛንታ ምስ ኣዕለለትኒ ማራ ደንገጽኩ። ብፍላይ ኣቦኣ ብህጻና ከላ ካብዛ ዓለም ብሞት ከም ዝተፈለየን፣ ኣዲኣ የሕዋታን ንዓኣን ከተዕቢ ብሓለንጊ ሽግርን ስቓይን ከም ዝተገረፈት፣ ዲጋ እናሓለወት ማዕረ ሰቦም ጌራ ተዕብዮምን ተምህሮምን ከም ዘላ ምስ ተረኸትለይ ብጣዕሚ ሓዘን ተሰምዓኒ። ንደቓይቕ ከይመለስኩላ ከኣ ትም በልኩ። ዮሃና፣ ኣርሚመካ ዶ? ንዓኻ ከማን ለኪመካ። ደይ ናይ ውሽጠይ ትርድኣለይ ኢለ ስለ ዝሓሰብኩ እየ። ተካል ኣምስየካ። ናይ ገዛና ነገር ስቕ ኢልካ እዩ በጃኻ" ኢላ ሃንደበት ሂቕ ሂቕ ኢላ ልክዕ ከምቲ ፈልፋሊ ማይ ዓይኒ ብኽልተ ምዕጉርታ ንብዓት ኣዛረየት። ዝኸበርኩምን ዝኸበርክንን ተኸታተልቲ ናይዛ ትረኻ፣ ታሽዓይ ክፋል ኣብዚ ትውድእ፣ ነዚ እውን ትመስል። ኣብ ዝመጽእ ረቡዕ 10ይ ክፋል ሒዘልኩም ስጋብ ዝመጽእ ምትብባዕኩምን ደገፍኩምን ኣይፈላለየኒ። ቻው፣ ሰናይ ሰሰናዩ።